ባልቢ፣ ባልቢ፣ ሕማቕ ረኻቢ። ሕማቕ ረኻቢ። ሰላማት፣ ደሓን ዶ? ሰላም። ተኽበካ? እንታይ ትብኒ ዶ? በስመ ኣብ ወወልድ ወመንፈስ ቅዱስ። እንታይ ኾንካ? እንድዒ፣ በርቂ ሓሪምኒ። ኦ፣ ሶሪ። ምሕረት የውርደልካ። እንታይ ክበካ? እንታይ ክበካ? መን እዩ ስምኪ? ኢሂ፣ ልዕሊ ሃደ መጺኻ። ኣይኮነን፣ ስቕ ኢለ እምበር ካብ ረኸብኩኽስ ንእግሪ መንገደይ ኢለ። ሶሪ። ወዲእኻ? ማስትሺ። ኣይ፣ ናይ ረብዖ ከካ ዋላ ናይ ኪሎ? ዋላ ናይ ኪሎ ይኹን። ዋይ፣ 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 ተመስገን፣ ዋይ፣ ተመስገን፣ ዋይ፣ ተመስገን። ዋይ፣ ተመስገን፣ ዋይ፣ ተመስገን። 150 ናቕፋ። ዋ፣ ኣይወዳእኻን ዲኻ? ወዲኤ እባ፣ ወዲኤ። ኦ፣ ኣኾሪዕኩም ምሽ? ማለት ዓቢ ኢኹም፣ ዘንጢለኩም። እንታይ ክውስኸኩም ኣቦ? ዋ፣ ዘይዘንጠልክኒ? ጽቡቕ ጸኒሕኪ እምበር፣ እንታይ ኣይዘንጠልክንን እኮ። እሞ በቃ። እሞ በቃ፣ በቃ፣ ገዚኤ እንዴ፣ በቃ። እሞ ኺድ እባ። ዋ፣ ኸይድ፣ ተመስገን። ተመስገን። ገጣማይ፣ መርሓባ። ገጣማይ፣ እስኪ ንዓ ስዓመኒ። እዚ ኣምላኽ ክፈትወኒሲ፣ ዋይ፣ እዚ ኣምላኽ። ወያ መርዓተይሲ ረኺበያ። እንቋዕ ሓጎሰካ። ከምኡ ደኣ ኩሉ ግዜ ትብል። ሓጎስ ይሃብካ። ኣታ ወዲ፣ ፍትው ኣቢለያሲ፣ እዛ ልበይ ጉጥጉጥ ኣቢለ ግድፍ ኣቢለላ መጺአ። እንታይ ክትገብር ትገድፈላ? ሒዛቶ ዓዲ ተኸደትከ? እንታይ ክትገብር እያ ትኸይድ? እዛ ክደልያ ዝቐነኹ መርዓተይ እኮ እየ ዝብለካ ዘለኹ። ኣሃ። ኣነ ኣታ ሳሰይቲ መርዓትካ መሲሉኒ። ቺት! ሳዳ ነዛ ክሪኣ እኳ ጸሊኣያ ኣለኹ፣ እንታይ ክገብር እየ ዝገድፈላ? ኣይፍለጥን እዩ፣ ፍቕሪ ግልበጠካ እዩ። ገልበጥ፣ ገልበጥ እምበር ኣነ ግን ዋላ እንተ ተገልበጠ ሓድሽ እየ ዘምጽእ። እወ ይፈልጥ፣ ጽቡቕ ተመክሮ ኣለካ። መን ኢልካያ ሽማ? ሽማ፣ ሽማ ሳሮን መርዓት ባህልቢ ትበሃል። ሳሮን፣ ሳሮን፣ ሳሮን። ሳሮን ማለት ብስጳኛ ዘይሕኮር ኣዝዩ በሪኽ፣ በሪኽ፣ በሪኽ ጎቦ ማለት እዩ። እታ ግደፋ እንዶ ስጳኞ። ሳሮን ማለት መርዓት ባህልቢ ማለት እዩ። እታ ኣምላኽ ክጥዕምሲ። ሎሚስ እንቋዕ ወጻኹ። ከመይ ተረዳዲኦም? ዋይ ቆልዓስ ቆልዓ ደኣ። ህው፣ ህው፣ ህው ኣይትበል። መውስቦ እኮ እዩ እዚ። ቀስ ኢልካ እኮ እዩ። ውለ። ማይክል ጆርዳን ኣብቲኣ ህዋሳ ስምዒታተይ ትብል ናይ ግጥሚ መጽሓፉ እንታይ ኢሉ መሲልካ? Love flies the world around sometimes እዩ። እዚ ማለት ከኣ ፍቕሪ ካብ ንፋስ ይቕልጥፍ እዩ። ኣንታ ግደፎ እንዶ ማይክል ጎርደራን ኣበይ ዘሎ እዩ? እንታይ ማይክል ጎርደራን ትብለኒ? ዋ፣ እንታይ ዘረቡ እዩ እዚ? ኣንታ እዚኣ እኮ ሕጻባ እኮ እዩ ዝስተይ። ግደፍ፣ ግደፍ፣ ሕጻብ ኣይትስተ። ሕጻብ ሰትዩ ሓሚሙ፣ ብውጽኣት ተዳኺሙ፣ ኣብ ዓራት ከሪሙ ክትበሃል። ሕጂ ደሓን፣ እቲ ቦታ እሞ ሓብረኒ፣ ባዕለይ ከይደ ክረድኣያ። ናበይ? ናበይ? ንስኻ ክትከይድ? እወ፣ ከይደ የረድኣልካ። ዋ፣ እዚ ኩሉ ኮለል ኢለ ረኺበያሲ ከተንፍጻ? ንስኻ ኣይትኸይድን ኢኻ። ጥራይ ሕጂ እንታይ ግበር መሲሉካ? ከም ገጣማይ ኣነ ጥራሕ ከመይ ኢለ ከም ዘረድኣ፣ ከመይ ኢለ ከም ዝዛረባ ኩሕልሕል ኣቢልካ ጥራሕ ብጽሑፍ ኣረድኣኒ። ጸገም የለን። በዚ ኣይትሸገር። እወ፣ ልቢ ዘንጠልጥል ግጥሚ ክጽሕፈልካ፣ ተባዕታይ። እንታይ ኣንጠልጠሎ? እቲ ልባ ናባይ ከም ዝዓርፍ ጥራሕ ግበሮ። ኣብቲ ኢንዲን ደሓን ከምኡ ንገብረሉ። ኣሃ፣ ኣብ መወዳእታ? እወ። ከምኡ ይሓይሽ? ከምኡ ይሓይሽ። ግበር እስኪ፣ ግበር ሓራ። እንታይ መሲልካ ባህሊ? ግጥሚ ናይ ልቢ ቋንቋ እዩ። ክንደይ ደረፍቲ ብርክና ወዲቖም ክልሙና እንዳወዓሉ ኢና ንኣብዮም ዘለና። ግጥሚ ኣይወሃብን እዩ ሰብ። ግን ንስኻ ኢኻ። ዋ፣ ኣነ ደኣ እሞ ናበይ ክትበኒ እስኪ ሕጂ ከመይ ኢኻ ክትጅምሮ? ኮፍ እሞ በል፣ ኮፍ በል። እሞ ሕራይ ጀምሮ እባ፣ ሕራይ። ጸጥታ። ዋ፣ ሎሚስ እንታይ ክገብር እየ ወፅየ እንድዒ? መዓስ ኢኻ ትከዳ? ኣነ ጽባሕ እየ ዝብል ዘለኹ። ሕጂ ሕጂ እኳ ከመይ ኢለ ከም ዝሓድር እንድዒ። ንጽባሕ ገብሮ። ጽባሕ እንተዘይከድኩ ከይነፍስ ድየ? ሰሚዕካ ኣለኻ ባህልቢ? እወ። እዛ ግጥሚ እዚኣ ጽባሕ ኬድካ ቅድሚ ሰላምታ ተንብበላ። ኣታ ሕጂ እኮ እዩ ዝረኣየኒ ዘሎ። እንዳ ነብዐት ፊቕ እናበለት ፍቕራ ክትገልጸልካ። ናይ ብሓቂ ዘሐጉስ እዩ። ኣታ፣ ኣታ ኣቤላ፣ ኣብ ኣስክቲ ኢድካ። ኣታ ርሑስ እንድኻ። ኣምላኽ እኮ እዩ ምሳኻ ኣራኺበኒ እንታ። ተቕስንካ እታ ማርያም። እዚኣ፣ በዚኣ እዚኣ እንድሕር ገርካያ፣ ቧዕ! ዋይ። ሰሚዕካ ኣለኻ ባህልቢ? ግጥሚ እወ። ናይ ኣእምሮ ውላድ እዩ። ልክዕ። ኣነ ክሸጦ ይኹን ንሰብ ክህቦ ገለ ነብሰይ ኣይገብረለይን። እዚአን ካብተን ዝበለጻ ዛዕባታት ናተይ ንወትካቦ ክህቦ ዝሓስብ ዝነበርኩ እያ። ግን ባህልቢ ኢኻ፣ እንታይ ይገብረካ? ዋ፣ ይፈልጥ እንዴ፣ ኩሉ ነገር ይፈልጥ እንዴ ናትካ። ወናበይ ኢኻ እሞ ክትድርብየኒ? ናበይ ኢኻ እሞ ክትበኒ? ኣይድርብየካን እየ። እወ። ስነ ጥበባዊ ኣብነት ንሕብረተሰብ ክኸውን ኣለዎ፣ ኣርኣያ ክኸውን ኣለዎ። ኣንታ ናብ ካልእ ኸኣ ትኸይድ ኣለኻ፣ ሕጂ ኸኣ መጺኡ እኳ ኸኣ ተኣመልካ ሓቀይ? እወ። ኣርኣያ ኹን፣ ነርኣያ ኹን፣ ኣብታ መርዓይ፣ ኣብታ መርዓይ ዓርኪ ርእሰይ ንስኻ ኢኻ። This is something normal እዩ ንዓይ። እወ፣ ደሓን እንቋዕ ነርመነልካ፣ እንቋዕ ነርመነልካ። ኣነ ኸኣ ነዚኣ ከይደ ጽቡቕ ገረብ ገዛ ከይደ ሽምድድ ኣቢለ ከንብባ። ኣጽንዓያ። ካብኡ ከም ትነብዕ ገይረ እየ ከንብበላ። ግድን ክተጽንዖ ኣለካ፣ ምኽንያቱ እቲ ኣብ ኣደማምጻ ክሕግዘካ፣ እቲ ግጥሚ ኣብ ኣደማምጻ ከምዚ ኣብ ርእስኻ ቀጠን ዝበለ ዶ ክኸውን ኣለዎ? ኣለዎ፣ ክሳይ ክገብሮ። ዋላስ ደሓን፣ ከምዚ ክመርሓካ እንዲ እቲ ግጥሚ፣ እወ። ተገዲዘ እንደ ጽሒፈልካ ዘለኹ ክመርሓካ እዩ ባዕሉ። ከምዚ ኣነ እውን ተጠንቂቕካ ጥራሕ ኣውጽኦ። ከምዚ ዝናፈቕኩ ገይረ ከንብበላ። ዋላ ንባዕለይ። እወ፣ እቲ ህንጡይነትካ ኣብኡ ክትገልጾ። ኣበይ ደኣ ክገብራ እየ? ኣብቲ ናይ ውሽጢ ጅባኻ እንዶ ግበሮ። እሞ ካይትወድቀኒ እባ፣ ካልኦት ሰባት ካይጥቀምሉ፣ በዚ እኮ መዝሚዞም ይጥቀምሉ እዮም። እዚኣ ባህልቢ ደቂ ትመሓየሽ ኣላ። ዋ። ብዝነት ግጥሚ ርዳእካ ኣሎ። ዋ፣ ስማዕ እስኪ ብቐሊሉ ዶ እዚ ይስራሕ እዩ? ዋ፣ ዋ። ሕጉሽካኒ እንድኻ። በል ከይደ። ዋ፣ ሃዲእካ ኣንብባ ምሸት። ሃዲአ ደሓን ደሓን ናይ ምሸት ዋላ ምስ ተፈደስና ሃዲእካ ኣብ ገዛ ኣንብባ። ኮይነ። ከመይ ሓዲርኪ ሽኮሪና? ልበይ ኣብ ቅድመኺ ዛዕ ኢሉ ወዲቑ ከም ገረወኛ። ትማሊ፣ ኖ፣ ኖ፣ ኖ። ሎም ለይቲ ሓሊመልኪ በቲ ማስትሺ፣ በቲ ልበይ ሒዝኪ ንስኺ። ልበይ፣ ልበይ ኢለ ደሪፈልኪ። ሕጅስ እዚኣስ ንማዕተብኪ። እዚኣስ ፍቕሪ ዶ ትመስለኪ? ኣይኮነን። እዚኣ ክስታ ክትገብራ እያ፣ ክትሓፍሳ እያ። ክስታይ ንዕቃኒ ክትብለኒ እያ። ከመይ ሓዲርኪ ሽኮሪና? ልበይ ወዲቑ ዛዕ ኢሉ ከም ገረወኛ። ሎሚ ለይቲ ሓሊመልኪ። በቲ ማስትሺ፣ በቲ ልበይ ሒዝኪ ንስኺ ባዕልኺ። ከመይ ሓዲርካ ኣቤል ኣስገደ? እቲ ገጣማይስ ኣበይ እዩ ከይድካ? ኖ፣ ከይተኸብደካ ገለ ኢለ ኢለስ። እንታይ ኮይኑ ዝኸብደኒ? ኣሳኽመን እንደ ኢለከ? ወይስ እቲ መልሓስካ እዩ ጥዑም ዘረባ ወዲ? ዋ፣ ኣነ እንታይ ድየ ሽቅጥ? እንታይ ሽቅጥ ኣነ እሞ? ስሚ። እሞ ካብ ስሚ ዝጥዕም ነገር ጽበላ? ሓቂ እዩ እቲ ሰብኣይ ንዓኻ ክበኣሰካ። ይምጻእ እሞ። ይምጻእ እሞ? ዋ። ክሳብ ዝመጽእ ደኣ እንታይ ክገብር ክዛነ? ናበይ ኢኻ ከይዱ? እታ ዝደልያ ዝነበረ ጓል እንዲ ረኺብዋ። ኣበይ ረኺብዋ? ኣብ እንዳ ፈራሜንታ። ኣታ እንታይ መዓት እዩ? እንታይ እንዳ ፈራሜንታ? እንታይ ማርቴሎ ድያ እዚኣ? ስካርቤሎ? ማስትሽ እምበር። ኣብ እንዳ ፈራሜንታ ክትሰርሕ ረኺብዋ እብለካ ኣለኹ። ኣበይ ከ እንዳ ፈራሜንታ ኮይሱ? ኣበይ ምዃኑስ ምስጢር እዩ ዘሎ ሳብ ሕጂ ኣይነገረንን። ክረኽቦ እንዴ? ዳምዳም ኢለ ናብቲኣ ናብታ ኢለስ ከጻርያ እየ፣ ኖ፣ ከምጽኣ እየ። ሕጂ እንታይ ናብኡ ድዩ ከይዱ? እዋ። እንታይ ኣልዕስዋ ገለ ድዩ? ኾስ ገለ ኢላቶ ማለት ድዩ? ኣታ ሕሙም ዲኻ እስኻ? ሕጂ እንዲ ጀሚሩ። ኣጻፊፈ ሰዲደ ኣለኹ ሕጂ። እንታይ ማለት እዩ ወዲ? ኣጻፊፈ? ወ፣ ታንካ ሰብ። ኣጻፊፈ ኣጸባቢቐ ካብቲ ሂበ ኸኣ ሰዲደ። ንስኻ ገለ ክዛረብ ኢኻ። ከይደ ጥራይ፣ ቻው። ሓበሬታ ኣይትደንጉ። ዋ ግድን ኩላ ኣጻሪ ኣጻሪ ከርእየካ ናብቲኣን ከይደ ገለ እዛ ሓዳሽ ምንጪ ኩላ ናብቲኣን ኩላ ከምጸልካ እየ ከርእየካ እየ። ከምኡ ግበር፣ ከምኡ ግበር። ቻው በል። ቻው፣ ቻው፣ ቻው። ከመይ ሓዲርኪ ሽኮሪና? ልበይ ናዕ ኢሉ ወዲቑ ከም ገረወይና። ሎም ለይቲ ሓሊመልኪ በቲ ማስትሺ፣ በቲ ልበይ ሒዝኪ ንስኺ። ልበይ ኢለ ደሪፈልኪ። ሕጅስ እዚኣስ ንማዕተብኪ ፍቕሪ ዶ ትመስለኪ? ኣይመስለንን እዩ። በጃኻ ኢለካ ደቦለይስ ኣይኣኽለኒ። ተወሳኺ ጭንቀት ኣይትኹነኒ። ዋእ። ኣንቲ ሳሮና፣ እዛ ግጥሚ ደስ ኣይበልሀክን ድያ? ግጥሚ? በል ሰብ ከይሰምዓካ። እንታይ ደሊኻ? ዋላ ሓንቲ። ዋላ ሓደ ዘይደለኻ ኢኻ ተስያኻኒ። ምድላይ ደኣ ደልየባ። ኣታ ሰብኣይ እንታይ ኢና ጌርናካ? ሳሮን፣ ኣታ ሰብኣይ ኣይትበልኒ። ኣይጸላእኪ። እንታይ ደኣ ክብለካ ደሊኻ? ማሙሽ፣ ካልኣይ ካብ መን ፍተወኒ ኢልካ? ዋ፣ ፈትየ ዶ ፈትየኪ? ፈትየኪ። ፈትየክዎ ፍትው ትው ኣቢለኪ። ወይ ድፍረት። ኣታ እንታይ ክሰምዕ ሎማዓንቲ? ዋ፣ ኣነ ደኣ ግጥሚ እንተትሰምዒ ምሓሸ ኢለ ነይረ። ልዕሊ እዚ? ልዕሊ እዚ ደኣ እንታይ ከተስምዐኒ ደሊኻ? እንታይ ኣምጺእካ እሞ? ዋ። ኣቲ ሳረና። ዋይ! ማስሺ። ወደ። ትደሊ ሕጂ። ጨርቂ ወልውልለይ። ኣይጸረየትን ኣላ። ወልውልክለይ። ሳሮን ሳሮን መርዓተይ። ብስራት እስከ ስምዓኒ፣ ብስራት፣ ብስራት። እንታይ እስከ? ንምድረ እዚ ንባዕታ ዝኸውን ሶፍቱ ከይሃብኩኻ። ምስ ከድካ እኮ እየ ዘኪረ። ኣነ ድርቡሽ እየ። ውሃ ግጥሚ! ኣቤት ግጥሚ! ኣቤት ትጽብቕ! ናትካ? ናትካሲ፣ ከንብዓ? ይትረፍ ዶ ክትነብዕሲ ንዓይ ኣውቂዕካኒ ነርካ። እሞ እዚ ወይ ኣናብባ ተጋጊኻ ኣለኻ ወይ ናይ እዝኒ ጸገም ኣለዋ። ኣንታ ክንደይ ከ ኣፍካ ይመልኣልካ እዩ። ሳሮነይሲ ጸማም እያ? እንታይ ደኣ እሞ ክንብል ኢና? ትብሎ ደኣ ባዕልኻ ትፈልጥ። ግጥምኻ ኣይመሰጣን። እሞ እዚ እኮ እዩ ዝገርመኒ ዘሎ። ግጥመይ ዘይመስጣ ሰብሲ ኣላ? የለን። እሞ ሰንቢድካኒ እኮ ኢኻ ጸኒሕካ። በል ሳሮነይ ክትፈልጥ ከኣ ምስ መላእኽቲ እያ ትጽብጸብ። ኣብዚ እኒ ደኣ እሞ እቲ ጌጋ። ነዚኣ ግጥሚ ዘይኮነ መዝሙር ዳዊት ኢና ክንሰደላ ነይሩና። ኣነ ሕጂ ምስ ረኣኽዋ ልበይ ምርጋእ ኣብዩኒ። ብሰንክኻ ኢኻ። ብሰንከይ? ብሰንክኻ እወ። እንታይ ብሰንከይ ደኣ? እንታይ ከመይ ኢሉ ብሰንከይ ደኹም? I give foot break my hand ዝበሃል እኮ ከምዚ ናትካ እዩ። እንታይ ማለት እዩ? ክንዲ ዘኾለስኩ ኢደይ ተነኸስኩ። ተነኸስ። ቀልጢፍካ እንተትመጽእ እኮ ኣነ ምረኣኽዋ ነረ። እንተ ዘይትህወኽ ነርካ ካልእ ምተኸፍተ ኣብ ካልእ ምኸድካ። ችድ! መመኽነይ! ክንደይ ከ መመኽነይታ ኮነልካ እዩ ወደይ? እዚኣ ክነግረካ ፈፍርቅና ኢና ንቕበላ። እሞ እዚ ማስትሽኻ? ፈፍርቅና እንተልካ ደሓን። በቃ ንሳሮነይ ክሪኣ ክኸይድ። ሪኢኻያ ምሽ መጺኻ? ንሱ ደኣ መውዓል እንዲ መሕደሪ ኸኣ ሕጂ ሪኣ። ዎ፣ እዚ ዕብዳን እዩ በጃኻ ኢለካ ንዓደይ ከውን ኣይትግበር ኮፍ። ግደፈና እንዳ ኸይደ ኣለኹ ኸይደ። ንዓዶ ኮፍ በል። ግደፈኒ፣ እቲ ስመስ ሸቐምጦ። ከይደ ሪኤያ ክመጽእ እየ ንሓንሳብ ይብለካ ኣለኹ። ሳሮና፣ ከመይ ውዒልኪ? ከመይ ውዒልካ? መን እሞ ሽምካ? ባህልቢ። ውይ፣ ክንደይ ደኣ እዩ ጥንቲ ሽምካ? ዋ፣ ሳሮን፣ ንልቢ ባህ ዘብል ማለት እኮ እዩ። ኦኬ፣ እንተኽበካ። ኣንቲ ሳሮና፣ ኩሉ ግዜ ዲኺ ክትብልኒ? ተደላልያ መጺኻ? ዋ፣ ክርእየኪ። እንታይ ክርእየኪ ማለት? እንታይ እሞ ፈሊጠ? ስቕ ኢሉ እዚ ልበይሲ ቶክ፣ ቶክ፣ ቶክ ይብለኒ እሞ፣ ኪድ ርእያ፣ ኪድ ርእያ፣ ኪድ ርእያ ይመጸኒ። ኣነ ኸኣ ስቕ ኢለ ርእየኪ ይመጽእ። ድሕሪ ሕጂ ከምኡ ኢልካ ከይትመጽእ። ኦኬ? ሰሚዕኻኒ? ዋ፣ ሕራይ ሰሚዐኪ። በቃ ኪድ ሻሕ በል። ኦ፣ እንታይ ኣምጽኦ ሻሕ? ጥርንፍ ኢለ ዘይከይድ። እሞ ኺድ። ዋ፣ ሳሮን! ዋይ! ማስቲሽ ሃብኒ። እሞ ዘይትብል። ሕራይ በል። ግን ኣቖጢዐኪ ድየ ሳሮና? ኣሕሪቕካኒ። ዋይ፣ ጸላኢኺ ሕረቕ። ኣይትሓዝለይ በሊ። ኣይትሓዝለይ። ዳሕና ሒዘልካኒ። መዓልታዊ እንዲኻ ትሕንሸለይ ዘለኻ። እንታይ እሞ ክገብር? ወሪዱኒ። ትኻዋይ ምሕንሻስ ወሪዱካ? ወሪዱኒ እወ። እንታይ ኢኻ እሞ ትሰርሕ? ጫማታት። እዚ ኩሉ ማስቲሽ ጫማታት መስርሒ እዩ? ሞቤላ ኢኻ ትሰርሕ? ዋ፣ ይሰርሕ እወ ነረ። ሕጂ ኸ? ሕጂ ደኣ እሞ እንታይ ፈሊጠልክኒ ኢኺ ስቕ ኢለ? ጽባሕ ምጻእ። ዋ፣ በፍንጫ ይመጽእ። ብእግርኻ ምጻእ። ኣቢ ዓርከይ፣ ኣቢ ዓርከይ፣ ኣቢ፣ ኣቢ። ከመይ፣ ደሓን ዶ? ሓንሳብ። ዋ። እንታይ መዓት እዩ? ኣንታ ተገደሰልና ባ። ጉዳይ ኢለኒ። ስምዓኒ እንዶ። እንታይ እዚ ኩሉ ተላኢካ ጠፊእካ ቀኒኻ? እሞ ናቱ ሓኪካ እንደ መጺእ። እንታይ ጌርካ? ዋይ፣ ብዓርኪ እንኳዕ ኣይትርኣያ እታ ቆልዓ። እውይ፣ እው ክትሽኩር፣ ማራ እያ ጽብጽብ። ኣታ እሱ ደኣ ንፈልጥ። ኮይሶም። እንታይ እስከ፣ ማራ እያ ዳህራን፣ ክትህፍትም፣ ማራ እያ ሃፍታም፣ እው ክትህፍትም። መትከኽ። ሕሙም ዲኻ? ድኻ ዶ ትካል ይኸፍት? ሃብታም እያ እምበር እንታይ ደኣ? ዋ፣ ኣታ እንታይ ኢኻ ስኻ ተወዳእና? ዋ፣ ስማዕ እንዶ፣ እስኻ ምሽ ኣብ ግጥሚ ከለኻ ገለ ድኾልፈካ ሰብ ኣይትፈቱን ኢኻ? ከምኡ እዚ ባህሊ ብኸኣ ኣብ ናይ መርዓ ገለ ዳዕለልካ ድኾልፎ ሰብ ኣይፈቱን። ኣነ ኸኣ ከምኡ ጥዑይ ምንጪ ዳምጻኹ፣ ጽቡቕ ወረ ዳምጻኹ ድኾልፈን ሰብ ኣይፈቱን እየ። ዋ። ሕራይ፣ ተሕጽር፣ ኣጽፍፍ፣ ኣቐርጥው ኣቢልካ ንገረኒ። ቤላ፣ ቤላ፣ ጽቡቕ። እታ ቆልዓ እንታይ እስከ ሳሮን ጓሕሲ እያ ትበሃል፣ ተረዲእካኒ? ተማሪት ማይ ነፍሒ፣ ማይ ነፍሒ ትማር። ማይ ነፍሒ ትማር? ዋ፣ ማይ ነፍሒ ትማር። ሎሚ ዓመት ንዕረፍቲ ዊዝድሮዋል ገለ ሓፍታ ወጺኣ ኣላ፣ ተረዲእካኒ? ኬፋት ገለ ማራ እያ ትሓቢ፣ ኬፋት ክትፈቱ፣ ከምዚ መስተ ገለ ከማን ትጨራርም። መስተ ትሰቲ? ዋ፣ ትጨሪ መስተ ትሰቲ፣ ጅንን ገለ ናይ ከማን ትሰቲ ገርመካ። ጀምዓ ገለ ኣለዋ፣ ተረዲእካኒ? ከምዚ ዓርኪ ገለ ከማን ኣይሰኣን እዩ፣ ማእሙን ፍሉጥ እዩ፣ ህልው እዩ፣ ተረዲእካኒ? እንታይ ኣሎ ካልእ መሲልካ? እሞ እዚ ደኣ እንታይ ሓበሬታ ኣምጺኤ ትብል? መርዲ ኣምጺኤ ዘይትብል? ከምኡ ኣይኮነ፣ ኣብ ዓርኪ ደሓን ግን ነዛ ሰብኣይ ኣይተሓክያ፣ ምሻለካ ንባህሊ ቤት ንገሮ፣ ኬፍ የብሉ። ምስ ፈለማይ ምዃኑ ገለ ተስፋ ክቆርጽ ይኽእል እዩ፣ ተረዲእካ? ግን ኣይትንገሮ፣ ምሻለካ ከምዛ ድዩ? ኣይነግሮን እየ። ደሓን ግጥሚ ገይረ ነግሮ፣ ግጥሚ ስለ ዘይርድኦ። ቤላ፣ ቤላ፣ ኣታ ዋላ ብግጥሚ ኣይትንገሮ፣ ደሓን ኬፍ የብሉ፣ ምሻለካ ደስ ኣይብለካን፣ ኖ? ፈለማይ ተስፋ ገለ ከይቆርጽ፣ ተረዲእካኒ? እንታይ ይበሃል ወደይ፣ ደሓን ንፍትን። ውይ፣ ኣብ ዓርኪ ረሲዐዮ። እንታይ እስከ? እቡ ገዝኦም ክሽኩሩ፣ ካንሸሎኦም ገለ በቲ ገዛውቲ ሓሊፈ ነይረ፣ እቡ ገዝኦም ኣደይቱ ክዳውንታን ገለ ዋ! ኣታ፣ ኣነ ብዛዕባ ሓበሬታ ኣምጽእ ኢለካ። ካንሸሎኦም ገለ ገለ፣ እንታይ ክገብረለይ እዚ? ብዛዕባ ጽፍፍ ዝበለ ሓበሬታ ኣምጽእ። ብዛዕባ ነብስኻ። ብዛዕባ ደኣ እሞ በቃ ሰኒ ሒዘ መጽእ። በቃ እሞ ኺድ። ኣላሊኻ ምጽእ ብዛዕባ እምበር ካንሸሎ ኣታና ገለ። እውይ፣ ግን እኮ ኣብ ዓርኪ ብቐዳማይ ኣብቲ ገዛውቶም እስከ እንታይ? ብዛዕባ ኣምጽእ ሓበሬታ። እ? በቃ። ወይሶም። ግጥምና ገዲፍና ኢና ክንሰምዓካ ጸኒሕና። ኣፍቃሪ። ደሓን ዲኻ? ንዓባ፣ ንዓባ፣ ኣባ መሱ የዛኻ? እንዴ? ስቕ ኢሉ ኣይኮነለይን ዝመስል በቃ። ሳሮን መርዓተይ ኣጃጅያትኒ። በቃ። ንሳ ኸዓ እንድዒ እንታይ ኣንታ ናብ ነብሪ ተቐይራሲ ድህል ድህል ተብለኒ እንታ ኣብያ። ብጻይ ባህልቢ ዘይናኸስ ከም ንህቢ ንሳሮን ልቡ ደርቢላ ይመጽእ። ማስትሺ ኣይሰጠመትን እዛ ግጥሚ። ደሓን ተላገጽ ጥራሕ ንስኻ። ኣነ መዓንጣ ከብደይ ኩምትር ኢለ ከለኹ ተላገጽ ጥራሕ። ተላገጽ ንስኻ። እንታ ንምዃኑሲ መወዳእትኡ እዚ ሓዳር ክኾነለይ ድዩ? ኣልቢ፣ እንታይ ኢኻ ሕማቕ ዘረባ ዛረብ? ንእሽተይ እንዲኻ ዘለኻ። ዝሓዘልካ እንታይ ትፈልጥ? ኣንታ እንታይ መሓዝን ዘይመሓዝን እንህለካ ኣቤላ መጀመርያ ንለተርፊኤል ዝሓዘለይ መሲሉኒ ነሩ። ብምሕርናኺ እዝነይ ቶግ እንዳበለቶ ኮላ እንሄለካ፣ ደሓን ሓዳር እኮ ምጽውዋር እዩ። ዋላ ጀነሬተር ትጥዓም፣ ዋላ ሩር ትበል፣ ባቃ ንዓይ እንድዩ ኣሎ ዘጸግመኒ፣ ዋላ ማኪና ትጥዓም ኢለ ጸይረያ ንነዊሕ ተጓዒዘ። ግልብጥ ኢላስ ሰላም ለይቲ ከሊኡኒ ኢላ ኣይትፈትሓንን? ባዕላ። ባዕላ። ተገልበጥ እኮ እዩ። እንታይ ይበሃል ወዲ? እንታይ ክበሃል ዳ? ድሕሪኡ ኸ? ዋ። ድሕሪኡ ዳ ናብ ስላሴ ተመርዕየ፣ ሓቂ ትሓይሽ ንሳ እኳ ደሓን ነራ፣ መንደፍ ኩስትር ተብሎ ኣድጊ እንዳ ኣቦይ ተኽላይ ረጊሑ ቀቲልዋ። ኣድጊ ረጊሕዋ መይታ? ወይለ። መይታ ወ፣ እንታይ ዶ ገዲፉላይ? ኣይዶ ሰዓ ረጊሑ እንድዩ በቲ ደጎል እንዳ ዓለቦይ ኣጽዲፍዋ። ብታሕቲ ኸኣ፣ ተበላሸወ ማሕረሻ ጸኒሑ መንበስብስታ እንኪልዋ። ኣብኣ ኮላ ኣየምለሰትን ኮረው ኢላ። ሕማቕ ኣጋጣሚ። ተደንግጸኒ እኳ ናታ ኣመዋውታስ። እታ ሳልሰይቲ ኸ? ኦይ! ኣልጋነሽ? ወ። ኣልጋነሽ ደኣ ወደይ ሰብ ድያ? ኢ። ከብዳ እንዲ ዘመዳ። እንተዘይበሊዓ፣ ባቃ ክትበልዓካ እያ ትደሊ ንዓኻ። ከም ኣልጋነሽ እሞ የለን። ሕልፍ ሓሊፍዋሲ፣ ጾመ ርብዓ ምድሪ እዚ ኩሉ ሰብ እንዳጾመ፣ ቋንጣ ይብራሃ። ዋዓንቲ ራሕሲ ይብላዕን እዩ፣ ስጋ ይብላዕን እዩ ሎሚ፣ ጾመ ርብዓ እዩ እንተበልካያ፣ ይብላዕ። ነለካ ክልተ ግዜ ጠምየ ኢላ እንዳ ዓለቦኣ ከይዳ። ባዕሉ ሓወቦይ ከኣ ለሚኑ መሊስዋ። ኦ ኢለ ኣነ ነዚኣስ ቀሊበ ኣይክእላን እየ። ከም ኣድጊ ስኢላ ሕምብርቲ ዘይብላ ለይቲ ምስ መዓልትን ትበልዕ ደኣ እንታይ ክገብራ ኢለ እንሄለኹልካ ካብተን መውጽኢ ሓዳርካ ኢሎም ዝሃቡኒ ካብአን ፍርቀን ሒዘ መርዓትን ስራሕን እንተረኸብኩ ኢለ ነስመራ መጽየ። ስራሕ እሞ ተረኺቡ ከምዚ ትሪኦ ዘለኻ ሳላኻ እንታይ ተሳኢኑ? እንተ መርዓት ግን እንድዒ። ደሓን፣ ደሓን፣ ኣጆኻ። ዝሓዘልካ እንታይ ትፈልጥ? ግን ሓደ ነገር ክነግረካ ባህልቢ፣ ኩሉ ግዜ ተፋቲሐ፣ ተፋቲሐ ኣይትበል። እወ። ተፋቲሐ እንድየ። ስማዕ፣ መጀመርያ ለተርፊኤል ፈቲሓትካ ባዕላ ዶ ሓቀይ? ፈቲሓህኒ እወ። ካልኣይ ኣድጊ መንጢልካ። ኣድጊ እወ መንጢልኒ። ሳልሳይ ነልጋነሽ ባዕልኻ ፈቲሕካያ። እወ። እሞ መጀመርያ ፈቲሓትኒ፣ ኣድጊ መንጢልኒ፣ ባዕለይ ፈቲሐያ ትብል። ኩሉ ተፋቲሐ፣ ተፋቲሐ ኢልካ መዝገብካ ኣይተባላሹ። ሕሰቦ እሞ፣ ተበዚሑ እኮ ሰብካ ናቱ ሚዛን ኣሎ። እንታይ ግን ኣንታ ኣቤል፣ ኩሉ ሓደ እንዳኣሉ፣ ምስ ሰለስተ ሰብ ተፈላልየ ኣለኹ። በቃ ኩሉ ሓደ። ጥራይ ሕጂ እንታይ ይደሊ ኣለኹ ኣቤላ? ሓንቲ ዝምነዮ ንኣምላኽ፣ ፈጣሪ ጥራሕ ንሳሮን ናባኻ የብላ ኢልካ ተማህለለለይ። ግድን ከብለልካ ኣለዎ። ምኽንያቱ ተበዲልካ ኢኻ፣ ተወጺዕካ ኢኻ። ኣሰይ፣ ኣታ፣ ኣታ ጥዑም መልሓሱ ሃበኒ እስኪ ኢድካ። ኣታ ንስኻስ ከምኡ ጌርካ ጥራሕ ተስፋ ሃበኒ። ፍቕርኻ ኣሲርዎ ገመድ ጌሩ፣ ሽዑ ባህልቢ ፈራሕ ተባሂሉ። ፈራሕ እወ፣ ጆቕጃቕ። ኣታ ከምዚ ጀሪካን ማይ ኣብዚ ከብደይ እትው ዝበለኒ እኮ እየ ዝኸውን እንድሕሪ ርእይ ኣቢላሃኒ። ክሓታ ኢለ ይኸይድ፣ ድህል፣ ድህል፣ ድህል ይብል። ኣታ ክንደይ ይብርትዕ። ደሓን ክሳይ ግበር። ኩሉ ግዜ ግጥምን ፍቕርን ግዜ ክትህቦ ኣለካ፣ ክትህውኮ የብልካን። እወ። ተረዲእካኒ? ህድእ ኢልካ እዩ። ምኽንያቱ ግጥሚ ተሃዊካዮ ቃላት ፈኩሱ። ፍቕሪ ተሃዊካዮ ከኣ ዘይምርድዳእ መጽእ፣ ትፈላለ። ምህዳእ ከድልየካ እዩ። እምበር ሳሮን ግድን እያ ናትካ። ቧእ፣ ትዕድል እምበር ወደይ፣ ትዕድል። የድልየካ እንድዩ ዘሎ።